በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ መስከረም ዕለት 22 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። መስከረም 22 አቡአ ናይ ፋርስ ንጉስ ሳቦር ክሳዳ ብምስያፍ ብሰማዕትነት ዝቀተላ ቅድስቲ አክሱ ዕረፍታ እዩ። ሰማዕት ቅዱስ ጣጦስ እውን ዕረፍቲ እዩ። ቅዱስ የልዮስ እውን ብሰማዕትነት ዓረፈ። ቅዱስ ኮቶሎስ ወቅድስቲ አክሱ ደቂ ንጉስ ሳቦር ቅዱሳን ሰማዕታት ኮቶሎስን አክሱን ናይ ፋርስ ንጉስ ሳቦር ንእሳት ዘምልኽን ንክርስቲያን ዝቀትልን ስለ ዝነበረ ኣብቲ ወቅቲ ናይ ክርስቶስ ስም ዝጽውዕ ኣይነበረን። ናይ ሓንቲ ዓዲ ገዛኢ ዝነበረ ጣጦስ ዝተባሃለ ሰብ ወዱ ንናይ ፋርስ ንጉስ ንኮቶሎስ ናይ ቀረባ ፈታዊኡ ነበረ። ጣጦስ ድማ ክርስቲያን ከም ዝኾነ ንንጉስ ነገሮ እሞ ንጉስ ድማ ነዚ ኣብ ሰምዐ ግዜ ጣጦስ ከም ዝበሎ ናይ ብሓቂ ክርስቲያን ከም ዝኾነ ምእንቲ ከረጋግጽ ንኻልእ መኮንን ናብ ጣጦስ ለኣኾ። ክርስቲያን ኮይኑ እንተተረኺቡ ድማ ሒዞም ምእንቲ ከሳቂዎ ኣዘዘ። ወዲ ንጉስ ኮቶሎስ ድማ ነዚ ኣብ ሰምዐ ግዜ ናብ ጣጦስ ከደ። እቲ መኮንን ድማ ናብታ ከተማ ኣብ ዝበጽሐ ግዜ ንጣጦስ ረኸቦ። ከም ዝተባሃሎ ድማ ናይ ብሓቂ ክርስቲያን ከም ዝኾነ ኣረጋገጸሞ። ንጉስ ከም ዝኣዘዞ ድማ ንጣጦስ ሒዙ ከሳቅዮ ጀመረ። መጀመርታ ናብ ውሽጢ ዝነድድ እቶን እሳት ብምኽታት ተቓጺሉ ምእንቲ ክመውት እኳ እንተገበሩ ቅዱስ ጣጦስ ግን ኣብ ልዕሊ እቲ እሳት ብምልክት መስቀል ምስ ኣማዕተበ እቲ እሳት ብቕጽበት ጠፍአ። ዓርኩ ኮቶሎስ ድማ ነዚ ተኣምር ኣብ ዝረኣየ ግዜ ብጣዕሚ ተደኒቑ ንጣጦስ ነዚ ስራይ ጥንቆላ ከመይ ጌርካ ተማሂርካ ፈለጥካዮ በሎ። ጣጦስ ድማ እዚ ካብ ስራይ ጥንቆላ ዝተረኽበ ኣይኮነን፣ ክብሪ ይኹን እሞ ብጎይታናን ብኣምላኽናን ብኢየሱስ ክርስቶስ ሓይሊ ዝግበር እዩ በሎ። ጣጦስ ድማ ከምዚ እንዳበለ ብክርስቶስ ምእማን ክምህሮ ከሎ ኮቶሎስ ኣነኸ ብክርስቶስ ዝኣምን እንተኾይነ ከምዚ ዶ ክሰርሕ ይኽእል እየ ኢሉ ሓተቶ። ጣጦስ ድማ ብክርስቶስ እንተኣሚንካ ካብዚ ዝበልጽ ተኣምር ከማን ክትገብር ትኽእል ኢኻ በሎሞ። ኮቶሎስ ድማ በታ ግዜ ኣመነ። ኮቶሎስ ምስ ኣመነ ነቲ እሳት ብዕጽፊ ኣንዲዱ ብምልክት መስቀል እንታማዕተበሉ እቲ እሳት ብቕጽበት ንድሕሪት 12 ክንዲ ዝኣክል ተመሊሱ ጠፍአ። ድሕሪኡ ተኣዚዙ ዝመጸ መኮንን ጣጦስን ወዱ ኮቶሎስን ዝገበርዎ ተኣምር ንንጉስ ሳቦር ጸሓፈሉ። ንጉስ ድማ ጭፍራኡ ልኢኹ ናብኡ ኣምጽኦም። ንቅዱስ ጣጦስ ድማ ርእሱ ብሰይፊ ኣቁረጾ። ንጉስ ሳቦር ንወዱ ንኮቶሎስ ኣብ ዝኣመኖ እምነት ንምኽሓድ ፈቲኑ ወዱ እምቢ ምስ በሎ ከዓ ኣቦኡ ብጣዕሚ ሒዙ ኣሳቀዮ። ንሱ ምስ ኣሳቀዮ ድማ ምእንቲ ከሳቅዮ ናብ ካልእ መኮንን ንወዱ ኣሕሊፉ ሃቦ። እቲ መኮንን ከዓ ንቅዱስ ኮቶሎስ ብጽኑዕ ኣሳቀዮ። ድሕሪኡ ናብ እስር ቤት የእተዎ። ቅዱስ ኮቶሎስ ተኣሲሩ ከሎ ድማ ንኣክሱ ሓፍቱ ኣቦኣ ናብ ናይ ቀደም እምነቱ ምእንቲ ክትመልሶ ናብ እስር ቤት ለኣኻ። ነገር ግን ቅዱስ ኮቶሎስ ንሓፍቱ ንኣክሱ ምሂሩ የእመና። ንሳ ድማ ናብ ኣቦኣ ተመሊሳ ብምኻድ ኦ ኣቦይ ንዓይን ንሓወይን ንኮቶሎስ ዝኾነ ንዓኻይ እውን ዝተገብረልካ ይሐሸካ እንተ ዝግበረልካ ይሐሸካ። ክብሪ ይኹን እሞ ሰማይን ምድርን ኣብ ውሽጡ ዘሎ ኩሉን ዝፈጠረ ብዘይካ ጎይታናን ኣምላኽናን ኢየሱስ ክርስቶስ ካልእ ኣምላኽ የለን ኢላ መስከረት። ንጉስ ኣቦኣ ድማ ነዚ ነገር ካብ ጓሉ ኣብ ሰምዐ ግዜ ብጣዕሚ ተቆጢዑ ንነፍሳ ናብ ኢድ እግዚኣብሔር ክሳብ ትህብ ጽኑዕ ስቃይ ምስ ኣሳቀያ ምስክር ኮይና ሰማዕትነታ ፈጺማ ናይ ክብሪ ኣኽሊል ተቐበለት።
ንሓዋ ንቅዱስ ኮተሎስን ንኮተሎስ ግን ብናይ ንጉስ አብኡ ትእዛዝ ኣብ ጭራ ፈረስ ኣሲሮም ነተን ኣፋርስ ብጎቦታት ሰደድወን። ናይ ቅዱስ ኮተሎስ ስጋኡ ድማ ተቆራሪጹ ተበተነ። ንነብሱ ድማ ጎይታና ብክብሪ ተቀበላ። ንሰረፈ ስጋኡ ድማ ናብ 3 ቦታታት ቆራሪጾም ናብ ናይ ሰማይ ኣዕዋፍ ምእንቲ ክበልዕዎ ኣብ ጎቦ ኣቐመጥዎ። ወተሃደራት ድማ ምስ ተመለሱ ናይ ሰማዕታት ስጋ ምእንቲ ክወስዱ ካብታ ዓዲ ኣብ ቀረባ ንዘለዉ ቀሳውስትን ዲያቆናትን እግዚአብሔር ኣዘዞም እሞ ንሶም ድማ ናይ ቅዱሳን ስጋ ወሲዶም ናይ መከራ ወቅቲ ክሳብ ዝሓልፍ ኣብ ጽቡቕ ቦታ ኣቐመጥዎም። ድሕሪኡ ዝወቀበ ቤተ ክርስቲያን ሰሪሖም ኣብኡ አንበርዎም። ካብ ስጋኦም ድማ ብዙሕ ኣገራሚ ተኣምራት ተፈጺሞም ተረኣዩ። ናይ ሰማዕታት ረድኤት በረኸቶም ይሕደረና፣ ብጸሎቶም ድማ ይምሓረና አሜን። ከምኡውን ሰማዕት ቅዱስ ኤልዮስ። እዚ ቅዱስ ኣክፋሓስ ካብ እትበሃል ዓዲ ዝተረኽበ ሰማዕት ክኸውን ከሎ ብናይ ጎይታና ትእዛዝ ናይ ቅዱሳን ሰማዕታት ዓጽሚ ክእክብ ገድሎም ክጽሕፍ ስጋኦም ገኒዙ ናብ በብሃገሮም ምእንቲ ክልእኽ ዝተመረጸ እዩ። እግዚአብሔር ኣብ ልዕሊ ከሓድቲ መኳንንቲ ናይ ልቢ ዕውረት ስለ ዘውረደሎም ንሶም ናይ ገድሎም ናይ ሰማዕታት ዓጽሚ ቅዱስ ኤልዮስ እንዳኣከበ ናብ በብሃገሮም እንዳኽበረ ክልእኽን ክቐምጥን ከሎ እቶም መኳንንቲ ወላ ሓንቲ ኣይዛረቡን ነበሩ። ንቅዱስ ኤልዮስ ጽሕፈት ዝፈልጡን ዝጽሕፉን 300 ኣገልገልቲ ስለ ዝነበርዎ ናይ ሰማዕታት ገድሊ እንዳተኸታተሉ ይጽሕፍሉ ነበሩ። ንሱ ድማ ኣብ ስቃያ ንዘለዉ ሰማዕታት የገልግሎም ነበረ። ቁስሎም ይጸርገሎም። እቶም ሰማዕታት ድማ ምስ መረቕዎ ንስኻ እውን ስለ ጎይታናን ኣምላኽናን ኢየሱስ ክርስቶስ ስም ደምካ ክፈስስ እዩ፣ ምስ ቅዱሳን ሰማዕታት ከዓ ክትቆጸር ኢኻ እንዳበሉ ትንቢት ይነግርዎ ነበሩ። ናይ ዲዮቅልጥያኖስ ናይ ግዝኣት ዘመኑ ኣብ ዝተፈጸመ ጊዜ ድማ እቶም ሰማዕታት ስለ ቅዱስ ኤልዮስ ተዛረብዎ ትንቢት ምእንቲ ክፍጸም ግዚኡ በጽሐ። ጎይታና ድማ ንቅዱስ ኤልዮስ ናብ ደቡባዊ ግብጺ ገምኑዲ ከይዱ ኣብ ቅድሚ ከሓዲ ኣርማንዮስ መስኪሩ ሰማዕትነቱ ምእንቲ ክፍጽም ኣዘዞ። ቅዱስ ኤልዮስ ድማ ናብ ከሓዲ መኮንን ኣርማንዮስ ከይዱ ኣብ ቅድሚኡ ናይ ጎይታና ክብሪ መስከረ። ኣርማንዮስ ድማ ሒዙ ብዙሕ ግዜ ኣሰቃዮሞ። ነገር ግን ድሕሪ መከራኡ ጎይታና ፍጹም ጥዑይ እንዳገበረ ይፍውሶ ነበረ። ብድሕሪኡ ንኣማልኽቶም ብግዲ ከስግድዎ ንቅዱስ ኤልዮስ ሒዞም ናብቲ ናይ ጣዖት ቤት ሒዞሞ ኣብ ዝኸዱ ጊዜ ቅዱስ ኤልዮስ ድማ ምድሪ ኣፋ ከፊታ ነቶም ጣዖታት ምእንቲ ክትውሕጦም ናብ ጎይታና ኣብ ጸለየ ጊዜ 70 ጣዖታትን 130 ዝኾኑ ናይ ጣዖት ካህናትን ምድሪ ኣፋ ከፊታ ውሓጠቶም። ነዚ ዝረኣዩ ኩሎም ብናይ ቅዱስ ኤልዮስ ኣምላኽ ኣሚንና ኢና ኢሎም ብምዝራብ ብጎይታና ኣመኑ። መኮንን ኣርማንዮስ ድማ ኣነ እውን ብናይ ቅዱስ ኤልዮስ ኣምላኽ ኣሚነ ኣለኹ ኢሉ ብጎይታና ኣመነ። ድሕሪኡ መኮንን ኣርማንዮስ ድማ ምስ ቅዱስ ኤልዮስ ናብ ኣትሪብ ከይዶም ኣብ ቅድሚ ናይ ኣትሪቡ መኮንን ናይ ጎይታና ክብሪ መስከሩ። ናይ ኣትሪብ መኮንን ድማ ሒዙ ብጣዕሚ ኣሰቃዮም። ብፍላይ ድማ ንቅዱስ ኤልዮስ ብጣዕሚ ብምስቃይ ክሳብ ዝመውት ኣብጽሖ። ጎይታና ድማ ፍጹም ጥዑይ ገይሩ ፈወሶ። ኣብ ሓደ ዕለት ድማ ናይ ጣዖቶም በዓል ኣብ ዝኾነ ጊዜ ብሽልማት ኩሉ ሸሊሞም ኣወቂቦም ብምብራህን ብዕንበባ ኣወቂቦምን ንጽባሒቱ መጺኦም በዓሎም ንምኽባር ተቐሪቦም ሓደሩ። ቅዱስ ኤልዮስ ድማ ነዚ ምስ ረኣየ እቶም ጣዖታት ምእንቲ ክጠፍኡ ናብ ጎይታና ኣብ ዝጸለየ ጊዜ ጎይታና መልኣኹ ልኢኹ ርእሲ ናይቶም ጣዖታት ቆሪጹ ደርበዮ። ነቲ ቤት ከዓ ብምልኡ ኣቃጸሎ። ንጽባሒቱ ድማ ከም ልማዶም ናይ ጣዖታቶም በዓል ከኽብረሎም ብዝኸበሩ ኣልባሳት ተሸሊሞም ምስ መጹ ጠፊኦምን ተሰባቢሮምን ረኸብዎም። በዚ ጊዜ ናይ ጣዖቶም ድኻምነት ፈሊጦም ንርእሶም ከድሕኑ ዘይከኣሉ እዞም ጣዖታት ከመይ ገይሮም ንዓና ከድሕኑ ይኽእሉ ኢሎም ሓሰቦሞ። ድሕሪኡ ናይ ቅዱስ ኤልዮስ
ቅዱስ ዮልዮስ ቀሪቦም ተማሂሮም በጎይታናን አምልኸናን ኢየሱስ ክርስቶስ አመኑ። ከምኡውን ናይ አትሪቡ መኮንን በጎይታና አመነ። ድሕሪኡ ቅዱስ ዮልዮስ ጥዋ ናብ ትበሃል ሃገር ከይዱ ንመኮንን ሰይፈንሞ ሰማዕትነተይ ፈጽመለይ በሎ። እቲ መኮንን ድማ ኣነ ነዚ ኣብ ልዕሊኻ ክገብር ኣይከኣለንን እዩ በሎ። ቅዱስ ዮልዮስ ድማ ኣብ ኢድ ተኸተልቱ ሰይፍ ኣትሒዙ ከፈራርሖ ፈተነ። ተኸተልቱ ድማ ሰይፍ ሒዞም ንኹላትና ሰማዕትነትና ፈጽመልና በልዎ። ነገር ግን እቲ መኮንን እምቢ ስለ ዝበሎም ቅዱስ ዮልዮስ ብጸሎቱ ኣብ ልዕሊ እቲ መኮንን ርኹስ መንፈስ ከም ዝሓድር ገበረ። ልቡ ናብ ክፍኣትን ጨካንን ከም ዝዝንብል ገበረ። ልዕሊ 500 ዝኾኑ ናይ ቅዱስ ዮልዮስ ኣገልገልቲ ድማ ሰይፍ መዚዞም ብምሃብ ምእንቲ ክቐትሎም ኣገደድዎ። ርኹስ መንፈስ ኣብ ልዕሊ እቲ መኮንን ስለ ዝሓደረ ናይ ቅትለት ደብዳቤ ጽሓፈሎም። ኣብታ ሰዓት ተኸተልቱ በብተራ እንዳኸዱ ተሰየፉ። ቅዱስ ዮልዮስ ድማ ምስ ወዱ ምስ ቴዎድሮስን ምስ ዝኸበረ ሓዉ ዮንያስን ምስ 500 ኣገልገልቱን ክሳዱ ኣሰይፉ ሰማዕትነቱ ፈጸመ። ናይ ጎምንድን ናይ አትሪብን መኳንንቲ እውን ተሰይፎም ብሰማዕትነት ዓረፉ። ካብ ኣህዛብ ጎይታና ዝኣመኑ ብጠቕላላ ቁፅሮም 1500 ሰባት ሰማዕትነት ኮይኖም ናይ ክብሪ ኣኽሊል ተጎናጸፉ። ምእመናን ድማ ንናይ ቅዱስ ዮልዮስን ናይ ወዱን ናይ ሓውን ስጋ ኣልዒሎም ብክብሪ ናብ ሃገረ እስክንድርያ ወሲዶም ውቅብቲ ዝኾነት ቤተ ክርስቲያን ሰሪሖም ኣብ ውሽጣ አንበርዎም። ካብ ስጋኦም ድማ ዓብይ ዝኾነ ብዙሕ ድንቂ ተኣምራት ተገብረ። ናይ ቅዱስ ዮልዮስ ረድኤት በረኸቱ ይሕደረና፣ ብጸሎቱ ድማ ይምሓረና አሜን። መስከረም 22 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮልዮስ ሰማዕት፣ 1500 ሰማዕታት ናይ ቅዱስ ዮልዮስ ማሕበር፣ ቅዱስ ኮቶሎስ ሰማዕት፣ ቅድስቲ አክሱ ሰማዕት ሓፍቱ፣ ቅዱስ ጣጦስ ሰማዕት፣ ቅዱስ ባላን ሰማዕት። ወርሓዊ በዓላት ድማ ቅዱስ ኡራኤል ሊቀ መላእክት፣ ቅዱስ ሉቃስ ወንጌላዊ፣ ቅዱስ ደቅስዮስ፣ አባ አንጦኒዮስ አባ መነኮሳት፣ አባ ጳውሊ የዋህ። ወዲ ካብ ኣቦኡ ጓል ካብ ኣዲኣ መራዓት ካብ ሓማታ ደኣ ክፈሊ መጻእኩ እምበር ንሰብ እቶም ቤተሰቡ ጸላእቱ ክኾኑ እዮም። እቲ ካባይ ነቦኡን ነዲኡን ዘይፍቅር ንዓይ ኣይበቅዕን እዩ። ካባይሲ ንወዱ ወይስ ንጓሉ ዘይፍቅር ድማ ንዓይ ኣይበቅዕን እዩ። መስቀሉ ኣልዒሉ ደድሕረይ ዘይስዕብ ንዓይ ኣይበቅዕን እዩ ይብል ማቴዎስ ምዕራፍ 10 ፍቕዲ 35። በረከት ረድኤት ናይ ኩሎም ቅዱሳን ምስ ኩላትና ይኹን አሜን። ከምኡውን ናይ 23 መስከረም ንቕጽል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። 23 መስከረም እንኳዕ ናብ ቅዱስ ጢሞቴዎስ ሐዋርያ ንጻድቅ ንጉስ ቴዎዶስዮስን ንዓመታዊ ናይ ዕረፍቲ በዓል በሰላም አብጽሐና አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱስ ጢሞቴዎስ ሐዋርያ። እዚ ቅዱስ ሐዋርያ ሓደ ናይ ቤተ ክርስቲያንና መብራህቲ እዩ። ናብ ክርስትና ዝመፀ ኣብ 4 ዓመተ ምህረት ኣከባቢ ክኸውን ከሎ የእሚኑ ናብ ቅድስና ዘብቅዖ ብርሃነ ዓለም ቅዱስ ጳውሎስ እዩ። ኣብ ግዚኡ ድማ ብዝነበሮ ትግሃትን ተጋድሎን ፍሬ ኣፍርዩ እዩ። ከብዱ ከዓ ብጣዕሚ የሕምሞ ነበረ እሞ ቅዱስ ጳውሎስ ክጽውዖ ከሎ ዝፈትወካ ወደይ ይብሎ ነበረ። ኣብ ኤፌሶን ከዓ ጵጵስና ሸይሙ ክልተ መልእክትታት ለኣኸሉ። ቅዱስ ጢሞቴዎስ ንቤተ ክርስቲያን ብዙሕ ዘመናት ኣገልጊሉ ብሰማዕትነት ዓረፈ። ካብ ናይ ሐዋርያ ቅዱስ ጢሞቴዎስ በረከት ክንሳተፍ ጊዜ እንተሃሊና ድማ ቅዱስ ጳውሎስ ንወዱ ጢሞቴዎስ ካብ ዝለኣኸሉ መልእኽትታት ከነንብብ ንኽእል ኢና አሜን። በረከት ናይ ቅዱስ ጢሞቴዎስ ሐዋርያ ምስ ኩላትና ይኹን አሜን። ከምኡን ቴዎዶስዮስ። በዚ ስም ዝጽውዑ ብዙሓት ኣበው ኣለዉ። ሰማዕታትን ጻድቃንን ሊቃውንትን ነገስታትን ተጸዊዖሙሉ እዮም። ሎሚ እነኽብሮ ቴዎዶስዮስ ዘየዓቢ ወይ ከዓ ዓቢ ዝበሃል እዩ። ዓቢ ቴዎዶስዮስ ኣብ ሮም ዝነገሰ ኣብ 370 ዓመተ ምህረት ኣከባቢ ክኸውን ከሎ ምስ ቤተሰቡ ክርስቲያን ነበረ። እዘን ነገራቱ ከዓ ኣብ ቤተ ክርስቲያን ክዝከር ይገበራኡ።
أبناء عالم تاريخ كريستنا أب كل جزءات روم بهراوي هايمانوت كقون أوجه نلاقي بيت كريستيان زعبي كلاي جوباء أب قسطنطينية أب 381 كساب 373 عامة مرت السنة كاب قنعنتو سلعالة استقدسو قلعو أفريا قدوس جبر كريستوس مرعوي قدوس آنوريوس قدوس أركاديوس نقدستي تأودران دق كخانو كلو أبونا كيروس كا نشتحو إيو صادق نجوس تيودوسيوس أب 309 عامة مرت أكابا بدما عرفه أملاك قدوسان سلا أبوتاتنا كبل إمحارنا كبركتهم كا يغفرنا آمين. مسكرم عسران سلستن زخبرو عمتاونا قدوسان بعلات دما قدوس تيموثيوس هاوريان سماعتن ود مزمرو نقدوس باولوس قدوس جيرلوس سماعت قدوس أثناتيوس سماعت صادق نجوس تيودوسيوس زقسطنطينية ورحاو بعلات دما قدوس داويت لب أملاك قدوس جيورغيس ليك سماعتات قدوس سولومون نجوس إسرائيل أبا تيموثيوس قداماوي أبا ساموئيل أبا سمعون أبا جبريل بركة ردياتنا كلهم قدسانا مسكلاتنا يخن بعلة إسران سلستان تخبرهم زوعلو أمين بركتهم يحضرنا أمين كمجمع ناي إسران 4 مسكرم نغسل بسم آب ووالد ومنفس قدوس أهادو أملاك أمين مسكرم إسران 4 نايل علواي قبسي عابي أبو نغورغوريوس عرفتيو كم دما بزعلت كاب 7 كلتن أردتي حدا زخنا هاريا قدوس أدليتوس عرفتيو بركة محضرنا ريريتي أدينا قدستي كريستوس سمرا أب شوا كفل هاجر أب بولكا أوراجا فلي سما قدوس جي استبهالت هاجر نبرت ازي دما ناي أدينا ناي قدستي كريستوس سمرا ناي تولد هاجر إيا أبزا هاجر بوركن بسلدن بهارن بفولي زخانة لبستاتن بأوالدن أوداتن أقلقلتي بفرسن ببقلن زخبرة حادة سمو فلوت زخانة سب نبرة نايزي سب سمو دما درساني كخون كالو ناي سبيت السم دما إلاني بحال كلتي سبعين سبيتن اكزيابير زفارحو حيا والسبا سلز نبرو صبق صرحهم بخلهم فلوت نبرة እዞም ሰባት በእግዚአብሔር ዝተመርጸትን ዝኸበረትን ብጣዕሚ ኣስተውዓሊት ዝኾነት ቆልዓ ንኣዴና ቅድስቲ ክርስቶስ ሰምራ ወሊዶም ብጽባቐያን ጠባያን እንዳተደሰቱ ይዕበይዋ ድሕሪኡ ድማ ናይ እግዚአብሔር ሕግታትን ስርዓታትን ኩሉ ኣምሃርዋ ምስ ዓበየትን ንዓቕሚ ሂዋን ኣብ ዝበፅሐትን ግዜን ድማ ናይ ትውልዲ ነገሩ ካብ ኣባ ጳሰርጓ ንዝኾነ ወዲ ኢየሱስ ሞዓ ናብ ሰምረ ጊዮርጊስ ብሕጊ ኣመርዓዋ እንሆ ከዓ 11 ቆልዑ ካብኡ ወሊዳ ብሕጊ እግዚአብሔር ነበረት እንሆ ድማ ኣድና ቅድስቲ ክርስቶስ ሰምራ ካብ ዝገበረቶ ተኣምር ክንነግረኩም ሓንቲ ካብ ኣገልገልታ እትሕርቃን እተበሳጭዋን ኣገልጋሊት ነበረት ካብ ዕለታት ሓደ መዓልቲ ድማ ኣዴና ቅድስቲ ክርስቶስ ሰምራ ብጣዕሚ ተበሳጭያ ናብ ኣፋ ናይ ኣገልጋሊታ ናይ እሳት ትንታግ ደርቤት ላእሞ እቲ ናይ እሳት ትንታግ ድማ ካብ ጎረርኣ ንታሕቲ ስለዝዘለቐ እታ ኣገልጋሊታ ሞተት እሞ በቲ ግዜ ቤተሰባ መፅኦም ነቲ ናይታ ኣገልጋሊት ዓስከረን ናብ ካልእ ክፍሊ ወሰድዎ ብፅዕትን ቅድስትን ክርስቶስ ሰምራ ድማ ሰንቢዳ ካብ ዘላቶ ቤት ናብ ካልእ ክፍሊ ኣትያ ናብ ሰማይ ኣቕኒዓ ወይለይ ኣሌሊተ ወይሊተ ኣብ ልዕሊ ክርስቲያን ምዃነይ ሰበይቲ ካህን እውን እየሞ ሰብከ እንታይ ክብለኒ እዩ ንነፍሰይከ እንታይ ክምልሰላ እየ በደለይከ ከመይ ገይረ ክሓብኦ እንዳበለት ኣልቀሰት ድሕሪኡ ከምዚ ኢላ ናብ እግዚኣብሔር ተማባፅዐት እሞ ነዛ ብኢደይ ዝሞተት ኣገልጋሊት ነብሳ ምስጋ ኣዋሂድካ እንተ ደኣ ኣተንሲእካለይ ደቀይን ቤተይን ንብረተይን ዘለኒ ገንዘበይን ሃብተይን ገዲፈ ሙሉእ ዘመነይ ንዓኻ ክኸተል እየ በለት ንዓኻ ካብ ምኽታል ኮቶ ንድሕሪት ኣይክብልን እየ ኢላ ብብዙሕ ጸሎት ናብ እግዚኣብሔር ምስ ጸለየት ድኻም ተሰሚዕዋ ዕረፍቲ ገበረት ኣብኡ ኸላ ደቀሰት ማለት እዩ ድሕሪኡ ቤተሰባ ናብ ኣመፅኦም እታ ኣገልጋሊት ከም ዝተንስአት ነገርዋ
በዚ ግዜ ፈጢና ተንሲኣ ደስ እንዳበላ ናብታ ሞይታ ዝነበረት አገልጋሊታ እንተኸደት ብህይወት ጸንሐታ ቅሬታ ብዓውታ ቃል ድማ ልመናይ ስለ ሰማዕካኒ አምላኸይ ተመስገን እንዳበለት አመስገነት። ቅድስቲ ክርስቶስ ሰምራ ግዜ አየጥፍዕትን ደቃ አቤታ ገዲፋ ሃብታን ንብረታን ንዒቓ ሓደ ወዳ ጥራይ ሓዚላ ቤታ ብኽፍቱ ገዲፋ ናብ ገዳም ተበገሰት። በዚ ዕለት ድማ መስከረም 24 ናብ ደብረ ሊባኖስ ገዳም አተወት። አቡነ ጎርጎርዮስ ዘላዕላይ ግብጽ ድማ ንቕጽል ናይ ክድና ቅድስቲ ክርስቶስ ሰምራ ድማ ምስኩላትና ይኹን አሜን። ለዋሃት ዝኾኑ ወለዶም ብጣዕሚ በዓል ጸጋታት ነበሩ። ወለዶም ድማ ናይ ቤተ ክርስቲያን ትምህርቲ አምሂሮም ብሃይማኖቶምን ብምግባርን ኮትኩቶም አዕበይዎም። አቡነ ጎርጎርዮስ ምስ ዓበዩ ናብ ኤጲስቆጶሳት ወሲዶም አናጉስጢስ ተሸሙ። ድሕሪ እዚ ድማ ወለዶም ብስርዓት ሰበይቲ ከመርዕዎም ምስ በሉ እዞም ጻድቕ ግን እዚ ኣይፈተውዎን እሞ ፈጺሞም እምብበሉ። ካልኣይ ድማ ናብ ጳጳስ ወሲዶም ዲቁና ሸምዎም። አቡነ ጎርጎርዮስ ናብ ዓብይ አቦ አባ ጳኩሚስ አዘውቲሮም እናኸዱ ይመሃሩ ነበሩ። ብጣዕሚ በዓል ጸጋታት ካብ ዝኾኑ ቤተሰቦም ገንዘብ ከፊሎም ብምውሳድ ንአባ ጳኩሚስ ብምሃብ ንመነኮሳት መጽለሊ ቤትን ካልእን ጽቡቕ ስራሓት ሰርሑ። ድሕሪ እዚ አቡነ ጎርጎርዮስ ንዓለም ፍሉም ንዒቖም ተጠቕሊሎም ናብ ገዳም ብምእታው ብኢድ አባ ጳኩሚስ መንኩሶም ብዓብይ ተጋድሎን ን13 ዓመታት ነበሩ። ናይ ቅድስና ህይወቶም አርአይነቶምን ምሳሌኦምን ዝረአዩ ብዙሓት አመንዝራታት ናይ ክፍኣት ስራሖም እናገደፉ ንስሓ እናኣተው ንጹሃን ክሳብ ዝኾኑ ዝጋደሉ ይኾኑ። አቡነ ጎርጎርዮስ ንአባ ጳኩሚስ ን13 ዓመታት ብዓብይ ተጋድሎ ድሕሪ ምንባሮም ዓብይ አባ መቃርስ ናብ አባ ጳኩሚስ መጺኦም ብሓንሳብ አገልገሉ። አባ መቃርስ ድማ ናብ ገዳሞም አስቄጠስ ክምለሱ ኣብ ዝደለዩ ግዜ አባ ጳኩሚስ ንአቡነ ጎርጎርዮስ ብሓንሳብ ክኸዱ አዘዞም እሞ እዞም ጻድቅ ናብ አስቄጠስ ገዳም ከዱ። ምስ አባ መቃርስ ድማ ብዙሕ ዘመን ብዓብይ ተጋድሎ ነበሩ። ድሕሪ እዚ ድማ አቡነ ጎርጎርዮስ ንበይኖም ኣብ ውሽጢ በዓቲ እናተጋደሉ ክነብሩ ንአቦኦም ከፋንዎም ሓተትዎም። አባ መቃርስ ፈቒዶምሎም መሪቖም አፋንዎም እሞ አቡነ ጎርጎርዮስ ድማ ንተጋድልኦም ኣብ ውሽጢ በዓቲ ንምፍጻም ወፁ። ኣብ ልዕሊ ጎቦ ኩዒቶም ዝቐረብዋ ኣብ ውሽጢ ሓንቲ በዓቲ ን7 ዓመታት እንዳተጋደሉ ነበሩ። አባ መቃርስ ድማ ኣብ ዓመት 2 ግዜ ጥራሕ ኣብ ልደትን ኣብ ትንሳኤን መዓልቲ እናመፁ ይበጽሕዎም ነበሩ። ንስጋኡን ደሙን ብሓንሳብ ተቐቢሎም አባ መቃርስ ናብ ገዳሞም ይምለሱ። አቦና ድሕሪ 22 ዓመታት ተጋድልኦም ጎይታና ንመልአኹ ልኢኹ ድሕሪ 3 መዓልቲ ግዜ ዕረፍቶም ከም ዝኾነ ነገሮም። እቲ መልአኽ ድማ መጺኡ ካብዚ ካብ ሓላፊ ዓለም ወፂኻ ናብ ዘለዓለም ህይወት ክትኣቱ ኢኻ በሎም። አቦና ድማ ኣብ ገዳም አስቄጠስ ንዝነብሩ መነኮሳት ጸዊዑ ምስተፋነዎም ምስተመራረቑ መስከረም 24 ብሰላም ዓረፉ። ናይ አቦና ረድኤት በረኸቶም ይሕደረና ብጸሎቶም ድማ ይምሓረና አሜን። ናይ ሐዋርያ ቅዱስ አድሊጦስ እዚ ሐዋርያ ድማ ካብ ውሽጢ አቴና ዓበይቲ ምሁራን ሓደ እዩ። ንጎይታና ድማ አሚኑ ተኸተሎ አገልገሎ ድማ አጸናናዒ ዝኾነ ናይ መንፈስ ቅዱስ ጸጋ ኣብ በዓለ 50 ድሕሪ ምቕባሎም ናብ ብዙሕ ሃገራት ተዘዋዊሩ ንወንጌል ሰበኸ። መግኒን ናብ እትበሃል ሓንቲ ሃገር በፂሑ ድማ ኣብ ውሽጣ ንወንጌል ብምስባኽ ንብዙሓት ኣሚኑ ኣጥመቖም። ኣገልገልቲ ኣቕሽትን ዲያቆናትን ሸመሎም እሞ ናብ ኣቴና ብምምላስ ድማ ኣብኡ ድማ ንብዙሓት ምሂሩ ምስ ኣእመነ ክፉኣት ሒዞም ብእምኒ ሃረምዎ። ጽኑዓት ብዝኾኑ ፍሉያት ኣሰቃያት ድማ ኣሰቃይዎ። ብዙሕ ምስ ኣሰቃይዎ ድማ
ኣብ መጨረሻ ኣብ ውሽጢ ዝነድድ እቶን እሳት ኣእተውዎ። ሰማዕትነቱ ድማ በዚ ፈጺሙ ድማ ናይ ዓወት ኣኽሊል ተሰለመ። ናይ ሰማዕት ሃዋርያ ናይ ቅዱስ ኣድሊጦስ ረድኤት በረኸቱ ይሕደረና፣ ብጸሎቱ ድማ ይምሓረና። አሜን አሜን። መስከረም 24 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ጎርጎርዮስ ገዳማዊ፣ ቅድስቲ እምነ ክርስቶስ ሰምራ ናብ ደብረ ሊባኖስ ዝኣተወትሉ፣ ቅዱስ ኣድሊጦስ ሃዋርያ ካብ 72 ኣርድእቲ፣ ኣቡነ ሰላማ። ወርሓዊ በዓላት ድማ ኣቡነ ተክለ ሃይማኖት መምህረ ትሩፋት፣ ቅዱስ ቶማስ ዘመርዓስ፣ ኣቡነ ዘዮሃንስ ጻድቅ ዘክብራን፣ ቅዱስ አጋቢጦስ ጻድቅ ኤጲስቆጶስ፣ ቅዱስ አብላሪዮስ ዓቢ፣ 24 ካህናተ ሰማይ ሱራፊኤል፣ ቅዱስ አባ ሙሴ ጸሊም ኢትዮጵያዊ። ፍቕሪ ዓቃልያ፣ ፍቕሪ ለዋህያ፣ ፍቕሪ ኣይትቐንዕን፣ ፍቕሪ ኣይትጀሃርን፣ ኣይትንፈሕን፣ ኣይተስተሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቐየምን እያ። ብሓቂ ትሕጐስ እምበር ብዓመፅ ባህ ኣይብላን። ኩሉ ትጸውር፣ ኩሉ ተኣምን፣ ኩሉ ተስፋ ትገብር፣ ኩሉ ትዕገስ፣ ፍቕሪ ከቶ ኣይተቋረፅን እያ። ቀዳማይ ቆሮንጦስ ምዕራፍ 13 ፍቕዲ 4። በረከት ረድኤት ናይ ኩሎም ቅዱሳና ምስ ኩላትና ይኹን። ዝወደቐ ዝነጠበ ካብ ኣናባ ኩሉ ድማ ብኣፈ ቅዱሳን ትጉሃን መላእክት ይተኣርመለይ። አሜን። ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። አሜን። ካብ ፍቕሪ ቅዱሳን ኣይፍልየና። አሜን ወአሜን ወሉ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ታብአነ እግዚኦ ስምቱት አላ አድነነ ብርሃንነ ኩኩሉስ መዛያኬት መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእቴ ማርያም ሰላም ለኪ ድንግል በህድናችሁ ወድንግል በስጋችሁ እግዚአብሔር ጽባኦ ሰላም ለኪ ብሩክት አንቲ እምአንስት ቡሩክ ፍሬ ከርሥኪ ተፈሥሒ ኦ ማርያም ተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአል ወጽልሃ ፍቅር ወልኪ ኢየሱስ ክርስቶስ ከመ ይስረይለነ ኃጣውኢነ ተማኅፀነ ተማኅፀነ ክዳንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።